ኣብ ከተማ ለንደን ዝርከብ ቅድስት ማርያም ሆስፒታል ኮሪደር ናይ ህፃን ብኻት ምስማዕ ዝተለመደ ተርእዩ እዩ ነገር ግን እዚ ድምጺ ንኽልተ ፍቁራን ኦሊቨርና ኤሚሊ ቤኒቲ ድሕሪ 10 ዓመታት ስቃይ መንከራን 3 ግዜ ጥንሲ ምጭንጋፍ ድሕሪ ከቢድ ቁፅር ዘይኽእል ቀትርን ለይትን ናይ ስቃይ መዓልታት ዝተረኸበ ናይ ብስራት ዜና እዩ ኤሚሊ ቤኒቲ ገና መንእሰይ እናሃለወት ብማህፀን ሕማም ምኽንያት ቆልዓ ምውላድ ከም ዘይትኽእል ምዃና ምስ ተነገራ ኣብ ዓለም ምንባር ዳርጋ ኣብ ሲኦል ከም ዝነብር እዩ ስምዒት ፈጢሩለይ ትብል ዝሓለፈቱ ናይ መንከራን ፈተናን ዝበዝሖ ህይወት ትዝክብላ ከሎ ዕንታ ብንብዓት ይመልእ በዓል ገዛ ኦሊቨር ግን ብሓደ እንተኮይና ዘይንሰግሮ ፀገም የለን ይብላ ነይሩ ድሕሪ 2 ዓመታት ግን ናይ ቤኒ ቤተሰብ ሙሉእ ታሪክ ዝቕይር ክስተት ተፈጢሩ ታሪኩ ክነግረኩም ብድንገተኛ ሓደጋ ህይወታ ዝሓለፈ ሓንቲት እንግሊዛዊት ሬስኣ ናብ ዘለዎ ሆስፒታል ይመጽእ እዛ ዝሞተት መንእሰይ ብህይወት እናሃለወት ሙሉእ ኣካላት ኣገልግሎት ክውዕል ብዛሃበ ቃል ማህፀን ንኤሚሊ ክትከለላ ተወሲኑ እዚ መጥባሕት ወይ ኦፕሬሽን ዓባይ ብሪታንያ ተቆርዐሉ ደረጃ ሕክምና ሳይንስ ቴክኖሎጂ ብሪታንያ ዝተርኤሉ ኣስታት 15 ሰዓታት ዝወድእ ብሉጻት ዶክተር ፍልጠቶምን ጥበቦምን ዓቕሞም ዘበርከትሉ ብዓወት ዝተዛዘመ ዕውት መጥባሕት እዩ ውላድ ብዘይምርካቦም ዝሰቃዩ ዝነበሩ ፍቁራን ብደስታ ዝተደበስሉ ተርእዮ ኮይኑ ሓሊፉ ንብለኩም ክቡራት ተኸታተልቲ ትውፊት ሚድያ ከምዚኦም ዝበሉ ካልኦት ሓደሽቲ ሓበሬታታት ክበጽሐኩም ሼር ሰብስክራይብ ላይክ ብምግባር ሓላፍነትኩም ተዋጽኡ ትውፊት ሚድያ ናይ ህዝቢ ሚድያ